كابا وطاي سمين كوريا بتي حدش ساتلايت سلل عبيلا مثل وايت هاوس بنتاغون رتبة كتبل أفريقيا. سلام طعنا بلي كبرات تملكتنا معد زينا جمير له مس زيناتات الساعات أنا إبراهيم فساي فلما جن نب حصرت زيناتات كمرح قدماي مينستر أبي حمدن قدماوي تم بيزناش تياچون نب تشيك ريبابليك أمريحهم ثم قدماي مينستر علاو عود السراح نمقبار نبت عادي كم زخدو كاب بيت بريتا يردم قدماي مينستر أبي حمد أمبل عيسر حافشاو قبايت كالات لمعات اندستري حبرات منقستات مستافوم يذكر بزحات فتناتات بمصوار أب عدلات بمدهبن ممحاشات بمقبارن وصيت ممزقاب جميرنا لنا ونكبلو قليس أميوم إثيوبيا أب استفرالي عودتات زلوا عميق عاقمي مللاين بالسلطنة حيلي سبا معبالقا مرققاتن كم زدلون تحساسيبهم بأف قبائي بيت مخر فيدريشن أغنيو تشاقر تمرحة قجللوخ ناب كتما جيجيغ أمرحهم ات قجللوخ نابتا كتما زخدر المخنيات قدم مدلو مبل عصر شمنت معالت بير بيرسبات نزفتاتن بعال نمعزاب كم زخونة دايركتور ركب هزبين كومنيكيشنن ات بيت مخري ترف بدادا تزاريبهم كل الصومالي نت سرحة لمعات حادنت بير بيرسباتن هزتاتن زتناخر محبراوي قطباون بوليتيكاون تغوارات تسالت كم زلام تغليصوم بلشو اسرارحان قعزينان مقنيات مررتن صره معبال هاجرن سلازخونه بحبار مقلاس كم زغبا منستر ديتا قدات كابيني بيت صحفت قدماي ايته تسفاي دابا غليصوم منغستي اب قالسي صره قعزينا هاجراو كوميتي اطايشو ناترا كم زخونه ونابريهم مبل عسر عالم لخ معالتي صره قعزينا طميتو قعزينا حبراو صلاينايو بحبرت نقالسو بزبل مري حساب بيت صحفت قدماي منسترن تصوعتي تكالاتن مدرخ ميت انكايدر كبوم ابتي مدرخ استرخبو منستر ديتا قدات كابيني بيت صحفت قدماي منستر ايته تسفاي دابا ايثيوبيا اب تغبرو غعزونا محلخانا فتره زركب عبي صقم كم زخونه مصريحهم صقمات بلشو سرارحان قعزينا مخنيات مررتن صره معبال هاجرن كم زخونه بمغلاط اب العلم عبال هاجر عزوز انقفاز زخونه قعزينا بحبار مقلاس يغباون يلم كوميشن صره قعزينا بلشو سرارحان قعزينا نمكلخال كاب زغبرو تعريب توساخي حاجز زيغاتات وساني كم زخونه مغلاصوم ግልጋሎት ዜና ኢትዮጵያ ይጸብጽቦም መንግስቲ አበ ቃልሲ ጸረ ግዕዝና ሃገራዊ ኮሚቴ ጣይሹ ራብ ቀጻሊ ተጠናኸሩ ስራሕቲ ከም ዝውገንውን አረጋጊጾም حتى مكفال قيح بحري إثيوبيا زباوي متسار مبرق أفريقيا زتناخر كم زخونه أبا قرن أفريقيا تنتاني بوليتيكان قطبان زخونو بروفيسور لاورنس فريمان قليزم لاورنس فريمان حتى مكفال قيح بحري إثيوبيا زبا قرن أفريقيا نبتي زسقوم أبهيبكا مقبال استمركوس أيلوم كم قيح بحري زبالو مسمرات بحري كابزلوهم جو بوليتيكا وربح حليفو زواوي متحبار نمتنخارن كل مداي معبال قطبا هافتي نمكلطافن طقمتي كم زخونو نبريهم كابزي بتوساخي ابا منغو هاجرات تي زوبا لمعات نمرغغات مچو كونتا زفتر كم زخونه يمغليصوم طلبن دليتن متقام بر بحر ኢትዮጵያ ግቡእነት ዘለዎ كم زخونون تزاريبوم يوم ابز حليفو ابا منغو حزبታት مبرق افريقيا عبيت قطبا نموساخ استواصو كم ዘለዎ غليصوم بمخانو هاجرات مبرق أفريقيا حتى بر بحر إثيوبيا بأونتاو ملكعو بمجذاب نتفصامنتو بحبار كسرها كم زغبا أغنزيبوم تبركتنا حزر ما بزرزر نابز حزنا مزيناتات كمرح
ዝተዋደደ ሕርሻ ሚኒስትሪ ኢትዮጵያ ብዓለም ለኸ ትካል ልምዓት ኢንዱስትሪ ኣፍልጦ ምርካቡ መንግስቲ ተፍሊጡሎም ቀዳማይ ሚኒስትር አብይ አሕመድ ኣብ ቪየና ኦስትሪያ ኣብ ዝተዳለወ ጉባኤ ውድብ ሕቡራት መንግስታት ተረኺቦም ተመክሮ ኢትዮጵያ ምቕራቦም ሓዱሽ ዕድል ዝፈጥር ምዃኑ ሓላፊት ፕሬስ ሴክሬታሪያት ቤት ጽሕፈት ቀዳማይ ሚኒስትር ቢለኔ ስዩምን ሚኒስትር ግልጋሎት ኮሙኒኬሽን ዶክተር ለገሰ ቱሉን ገሊጾም ንጸብጻብ ስዒድ ዓለሙ ጌታቸው ዓለሙ ከም ስዕብ ኣብ ጉባኤ ልምዓት ኢንዱስትሪ ውድብ ሕቡራት መንግስታት ብእንግዶት ክብሪ ዝተረኸቡ ቀዳማይ ሚኒስትር አብይ አሕመድ ኢትዮጵያ ኣብ ዝሓለፉ 5 ዓመታት ዝዓመመቶም ስራሕቲ ንዕድማት ኣቕሪቦም ብፍላይ ድማ ኣብ ማዕቐፍ ፖሊሲ ምምሕያሽ ብምግባር እቲ ማክሮ ቁጠባ ዘላቒ ንክኸውንን ኢንቨስትመንትን ምስሓብ ዘኽእሉ ባይታታት ምፍጣሮምን ቶም ቀዳማይ ሚኒስትር ምርድኦም ሓላፊት ፕሬስ ሴክሬታሪያት ቤት ጽሕፈት ቀዳማይ ሚኒስትር ቢለኔ ስዩም ገሊጸን ዋና ምሰሶዎች ኣብ ሓሙሽቶም ቀንዲ ዓምድታት ኣብ ማክሮ ቁጠባ ሃገር በቀል ሪፎርም ኣጀንዳ መሰረትን ቀንድን ዝኾኑ ኣብ ማኑፋክቸሪንግ እንታይ ዓይነታት ስራሕቲ ከም ዝስርሑ ኣብ ሕርሻ ኣብ አይሲቲ ኣብ ማዕድንን ኣብ ቱሪዝምን ኢትዮጵያ እናምፀቶም ዘላ ምዕባለታት ከካፍሉ ክኢሎም እዮም መበል ካልኣይ ዘለዕልዎ ነገር ኢትዮጵያ ኣብ ሓምለዋይ ልምዓት ኢንዱስትሪ ተኮር ዝኾኑ ስራሕቲ ንምስራሕ ትጓዓዙ ዘላ ርሕቀት ብፍላይ ድማ ምስ ተሓዳሲ ሓይሊ ተተሓሒዙ ኣብዚ ሃገር ዘሎ ኢንዱስትሪያላይዜሽን ኣብዚ ሃገር ዘሎ ሽንከዲ ኣብ ሓምለዋይ ተኮር መንፈስ ምዃኑን ፖሊሲ እውን ተሓቂፉ ይኸይድ ምህላው ኣድሂቦምሉ እዮም ዜጋታት ማእኸል ዝገበረ ኣካታቲ ዘላቒ ልምዓት ብምትግባር ምስራሓውን ቶም ቀዳማይ ሚኒስትር ኣብቲ ጉባኤ ምብርሆም እተን ሓላፊት ኣመላኺተን ነዚ ድማ ትካል ልምዓት ኢንዱስትሪ ውድብ ሕቡራት መንግስታት ኣፍልጦ ሂቡ በጉባኤው ወቅት ደግሞ የተባበሩት መንግስታት ኣብ እዋን እቲ ጉባኤ ድማ ዋና ዳይሬክተር ትካል ልምዓት ኢንዱስትሪ ውድብ ሕቡራት መንግስታት ኣብ ዘስምዕዎ መደረ ኢትዮጵያ ዘምፅኣቶም ለውጥታት بمزرعة دماي بفرايا من نسرناي أب حتصير وان إثيوبيا سلسة عصبي مفراي مخالا نزي كم زبوق تمكرو غيروم على علوم ويوم بفلاي إثيوبيا مزلوا وحسنا مقبيته تحيزو بركز بلوز عرتات يقبروا من اللوم أبزي أب عالم لخ مدرخ مسكروم يوم ኢትዮጵያ ኣብ ሓምለዋይ ልምዓት ዝተመስረተ ኣቅርቦት ሓይሊ ንምምሕያሽን ሕርሻ ማእኸል ዝገበረ ዝተዋደደ ኢንዱስትሪ ተስፋሕፍሕ ምህላዋን ኣብቲ መድረኽ ቀዳማይ ሚኒስትር አብይ አሕመድ ምቕራቦም ሚኒስትር ግልጋሎት ኮሙኒኬሽን ዶክተር ለገሰ ቱሉ የግብርናን ማዕከል ያደረገ ሕርሻ ማእኸል ዝገበረ ዝተዋደደ ልምዓት ኢንዱስትሪ ኣብ ምርግጋጽ ልዑል ስራሕቲ ሰሪሕን እየን ካብ ሞንጎ ዝበሃላ ሃገራት ኢትዮጵያ ተጸራሒት እያ ብመንጽር እዚ እቲ ትካል ልዑል ኣፍልጦ ሂቡ እዩ ክቡር ቀዳማይ ሚኒስትርና እውን ኣብዚ ቦታ ብፍሉይ እንግዶት ተረኺቦም ተመክሮ ኢትዮጵያ ዘቕረቡ ምስ እዚ ተተሓሒዙ እዩ ነቲ ትካል ሓዊሱ ዝማዕበላ ሃገራት ኢትዮጵያ ንዝጀመረቶ ቁጠባዊ ምምሕያሽ ኩለ መዳያዊ ድጋፍ ንኽገብሩ ምሕታቶም እውን እቶም ሚኒስትር ኣልዒሎም እሳቸው ኢትዮጵያ የጀመረችውን ንሶም ኢትዮጵያ ዝጀመረቶ ጉዕዞ ልምዓት ለምክልጣፍ ዝማዕበላ ሃገራት ብፋይናንስ ብቴክኖሎጂን ብስግግር ፍልጠትን ቅድሚ ሕዚ ገብርዎ ካብ ዝነበሩ ድጋፍ ብዝበለጸን ንኸጠናኽሩ ከም ትካል ልምዓት ኢንዱስትሪ ውድብ ሕቡራት መንግስታት ዝበሉ ብዝተፈላለዩ መልክዑ ድጋፍ ዝገብሩ ዓለም ለኻውያን ትካላት ድማ ነዚ ድጋፎም ኣጠናኺሮም ኢትዮጵያ ናብ ዝሓሰበቶ ጉዕዞ ምዕባልን ክትምርሕ ጻውዒቶም ኣቕሪቦም እዮም ኢልካ ምውሳድ እውን ይከኣል እዩ ቀዳማይ ሚኒስትር አብይ አሕመድ ምስ መራሒ መንግስቲ ኦስትሪያ በሮም ጻንሒት ምትሕብባር ክልቴን ሃገራት ምጥንኻር ኣብ ዝከኣለሉ ጉዳይ ዘትዮም ሰብ ሃብቲ ኦስትሪያ ኣብ ዝተፈላለዩ ዓውድታት ኣብ ኢትዮጵያ ምጉፋር ኣብ ዝኽእልሎምን ርክብ ህዝቢ ምስ ህዝቢ ምዕባይ ኣብ ዝከኣለሎምን ጉዳያት ኣብ ስምምዕ ምብፅሖም እውን ተመላኺትሎም ክቡራት ተመልከትና ካብዚ ከወፃና ቀዳማይ ሚኒስትር አብይ አሕመድ ኣብ ኦስትሪያ ዝነበሮም ኣቀባብላ ዝምልከት ተንቀሳቓሲ ምስሊ ተኸታቲልና ንመለስ I warmly welcome to you, Prime Minister Abiy Ahmed. It's a great honor to have you here. Thank you for coming. Ethiopia under Prime Minister Abiy Ahmed has achieved significant success in economic development. SDG 8 calls for decent work and opportunities for all, assuming an annual growth of at least 77%
economic growth like today in Ethiopia. The government by Abiy Ahmed focuses on progress through innovation. Ethiopia has tripled wheat yields in the last 3 years, transforming from an importer to an exporter. This development is also possible for rice, millet, corn, and other products. In Ethiopia, since 2018, we have embarked upon reforms rooted in a deep understanding of challenges and opportunities to expand our economy and accelerate poverty reduction. Our vision is to fully unlock Ethiopia's untapped potential in various sectors and to drive this growth through able institutions and highly skilled labor. Our homegrown economic reform agenda introduced macro-financial, structural, and sectoral reforms aimed at liberalizing key economic sectors such as telecom and banking. Ethiopia is a resourceful, resilient, and productive nation on a path to unlocking many of its potentials for inclusive and sustainable growth. تبركتنا معد زينة يقصل كم معدن زركب شرف وصعين معباي بتخرج كسرح كم زقبا بايتوكل تزبي أتحساسيبهم قوام كوميتي قدات معدن اندسترين أفز مع سراح ربع عامات منستر معدن جيم جيملو نسأب عباد ويناي ملوبران قرماي أبوي توكل تزبي قوامي كوميتي قدات معدن اندستري أفز أزمات المثال استوارح منستر معدن بزملكات جمجمو أبستت حاز عمت فلا ما يربع عمت نقدوز أين معبين كوز أي زاتو مهرت توش تعدن متكا برك الزبالو سرحتي مسلاتهم تقاليسو كابت زفر نقدوز أيون لعلي سوسان 3 مليون دولار آتاوي كمستعكبه أبت ريبورت تملاخيتو مينستر معدن زخونو إنجنر هابتا متغنية بوغنوم نات زفر نمن نقغحن عقم مفراي كوبانيات نمعباي تأمتا كمستوهبو قاليسوم يوم أبالات قوامي كوميتيون نزقرب اللوم ريبورت مسارت جيروم حتو زقربون تخون اتو مينسترون ملسيوم يوم ይሄ ሪሶርሲንግ ማባሃል አሎ ዲዩ ንዝብል ሕቶ ከም ትካል መብርሂት ዝውሃበና በተወሰነ አካባቢ ኣብስተወሰኑ ከባብታት ደቡብ ምብራቕ ዘለው ቦታታት ዘጠቕሙ ሃብታት ስለ ዘለዎም ኣብቲ ከባቢ ብርክት ዝበሉ ስራሕቲ ንምስራሕ ምስ ሚኒስቴር ገንዘብን ምስ ካልኦት ትካላትን እናተዘራርብና ኢና ከመይ ጌርና ዘለውና ሃብታት ንኣክብ ከመይ ጌርና ነፋልጦም ብዝብል ማለት እዩ መብዛሕትኡ ኣብ ሰሜንን ኣብ ምዕራብን ዘለው ሃብታትና ጥራይ እምበር ኣብ ማእኸል ዘሎ ብዙሕ ኣይንፈልጦን ኣይተሰርሐሉን ከተለያዩ ተቋማት ዝተፈላለዩ ትካላት ንኣብነት ምስ ሰራዊት ምክልኻል ሃገር ምስ ፌደራል ፖሊስ ነበረኩም ሕብረት ብጣዕሚ ጽቡቕ እዩ ነይሩ ሕዚ ኸ ኣብ ምንታይ ኩነታት ትርከቡ ሕዚ ኸ ኣብ ምንታይ ኩነታት ኢኹም ዘለኹም ቅንጅቱ ጥሩ ነው ዘለና ሕብረት ብጣዕሚ ጽቡቕ እዩ ነዚ ሕብረት ንምምጻእ እዩ ናሽናል ካውንስል ተጣይሹ ዘለና ሕብረት ሕዚ እውን ጽቡቕ እዩ ነዚ ሕብረት ንምጥንኻር ድማ ክሳብ ታሕቲ ወሪድና ክንሰርሕ ኢና ኣካቢት ቋሚ ኮሚቴ ጉዳያት ማዕድንን ኢንዱስትሪን ዝኾና ዶክተር አማራች ባካሎ ወገነን እቲ ሚኒስተር ኣብ ዓዱ ሕቶታት ኾነ ጸገማት ንምፍታሕ ኣሰራርሓ ዘርጊሑ ክሰርሕ ከም ዝግባእ ገሊጸን በትክክል ውጤት እየተገኘ ነው ወይ بتخكل وصيتنا ترخب ديو زلو نلمعات زبخنا وعلى ديو أسرار حخل لودو اتتصقم كنا تفتح ديو زلو نزبل حطوطات اتبيت ايو قام جيمو كخد اللوز بالرئيتو والثاني مسلني قابس تفلاليو معدنات زركب شرفوت عين زفتر عدل سرحنا معواي حزننا تسرحزو لسراح تات انا خيرو كغزل كم زقبا ابت بيت مخرج تقاليزو أبا كل تجراي أبا زواتات مبراق دبوب مبراقن دوب نزركبام 27 ورداتاتن لعلي حدميتن 74 طابعاتن بدرك متكعن
حلافي ركب حزبي بيرو حرشات تكلل ايته ميكائيل مروጽ بسلكي مس اي تي في تግርኛ ኣብ ዝነበሮም ጻንሒት ገሊጾም ኣሎም ናዝሬት በሪሁ ተወሳኺ ኣለዋ ኣብ ክልል ትግራይ ኣብ ዞባታት ምብራቕ ደቡብን ዝርከባ 27 ወረዳታትን ልዕሊ 174 ጣብያታትን ብድርቂ ምጥቃዕን ተገሊጾም ከም ቢሮ ሕርሻ እቲ ክልል ድማ ነቲ ዘጋጠመ ድርቂ ንምክልኻል ምህርቲ ኣብ ዝበፅሐለን ከባቢታት ብናፃ ጉልበት ዓፂድ ብምክያድ እቲ ዝበፅሐ ምህርቲ ናብ ቆፎ ሓረስታይ ንኽኣቱ ምግባርን ንቐለብ እንስሳ ዝውዕል ድርቋ ክዕፀድ ምግባሩን ምስ ኢቲቪ ትግርኛ ብስልኪ ጻንሒት ዝገበሩ ሓላፊ ርክብ ህዝቢ ቢሮ ሕርሻ ክልል ትግራይ ኣይተ ሚካኤል ገሊጾም سلسلة زوبا مرا دوم راغن زوبا دوم هذا كابتات عطونا 27 ورده لعل ميفعر عن طريقتين لا يملك مدة تقصيت لنا وتسرح لنا من حاجه كان دير وسرح لنا ولا تحطه في لاي بالكونتات لما مكات تسرح لنا سرحتي حدث بدرجه كانتي عطي المعتادي وزغن كلنا مالتي حدثهم زرعتي تبرك زرعتي كي تبلاش ودي حلو زلاب بكابين الجماعة اللي سمعنا شيء حزيني ومزمرلو تكون تفصيلات نيرو ስለዚህ ብርክት ዝበለ ሓረስታይ ድማ ብነፃ ጉልበት ተሓግዙ ልኮናት ኣሎ ማለት እዩ ስለዚህ ናይ ሓረስታይ ምህርቲ ናብ ቆፎ ከኣተሉ ዝተገብረ ኣሎ ማለት እዩ ሓደ ካልኣይ ናይ ደርቋ ምዕጣል ስራሕቲ ናይ ደርቋ ምዕጣል ስራሕቲ ድርቂ ተኸሲቶም ኮልና ንሰጥራሕ ኣይኮነን ድርቂ ማለት ድርቂ እንስሳውን ዝበልዑ ሰትዮም ምሳል ንሰውን ተማሳሊ ዝገጥም እሞ ስለዚህ ኣፍተን ተደሪቕን ዘለና ከባቢታት ናይ ቀለብ እንስሳ ሕፅረት ዘሎ أتلاقي بسفح كامبين أبلاي سوي معنا بفلا مالتي معنا كابتن عبد الله بوتنشال إيريا ما يسوي أو تركيز كون بركة من دلقاش وكان ذي دلقا كأثر تجيرو إذا تعطى الدلقا تفكاني لافتن شغل مالون بحلا كاناي كان سكت اللون بحلا كابتن نور أواد الملك صابدو زواجلو توصل من الكلام إشرح مشتل لويدات تعلق وتخلق الله مالتي كم كالئ ممارة إدما أب حتير أوان كباطحو زخلو عليتات زرعتي يازا مساسلو اتزلوت اللي بمتقام مزرع أستات 3600 كونتال زتفلاليو عليتات زرعتي نحارستو تعدلو 5 زرعون اتم حلاف بريهم كان أي ممارة كان بيرو نوصل بالله ميجر تايو أب حتير أوان كباطحو زخلو زرعتي نحارستاين بعدلكا مش بارتنات تحارة لاني خبجت كان بيرو لفلات أفتكني يكون نبر مش تفعليه ستيك هولدرز مش تفعليه بابرات نرد على جبرنا كابلا إمرجنسي بلان كترفو دبل هرنت بلان ندانو ندعتو مالتي حرز وما حتى اللي خاطر حزقولو كما اعتاف شمبرا مالتي كمون ساعة قوياد أمسولو ذرعتي بدو خابي كذرع تحرس هاي ولا بإيد زلو ذرعتي حديك استفعليه كان كله معينة علينات خلق حتى اللي خاطر حزقولو علينات تزلو نزيم تحرف عليه بزرخهم كشفن بتجلط أني حدا مخا حساب قريب له زلات بريجل كمالتي الذي كمالتي حرستين أريد كله إن حسنا كنا نقل ببخاري اللي كله زي مخل نجار نهتاب كله زي مخل لا ساعة لا يشندع كاري نجاراتين تستشفى لا مش تستشفى شو بيشتميتوا زخون باستفعال بارترات وسستشحن شو بيشميت الكونتال على دينا الحرف هاي بكاسة لنا كنا قلي بركز الحرف هاي تواي وزي لاشن برابراتي كبر تجيري أب كرمتي زغودل مهرتي نمملأن نتزقات أمتأقم نمكالالن اتوانو بمغيار كل معلو خمز قباء بمغلات أب قطارن كتمان زلو سرحتي مسنو أب متنخارون تأمتا تواهبو نتسرحا مخانو أي تمكي الحبيروم تفعلت هاي نصب الميجردن تايو عمسنا بالألف التفعلوا مخاطة عبكرنت قد اللي مهستم الشيطان تخويني بربط حجي عفتي لحضور تالي عفتي لاي وقت حلو درابن كان أوبورتي تتقلنا كان المعلي قبع بعد أرض ما تلاقي كتما حرشان مسنا حرشان من وخالي تسرح المسنا بقبع أرض ما دام علتي عب كتما جميرو سباب قطر زلنا لا يمسنا سرحتي كتناخر لا تقوري زلنا على الساعة بركز ولا لا صار حموشنا الشيخ كنت على أكل مدارة اللي فيه كعدل جيرنا مثلا مسؤول حق المعلتين كمون ناب على أساسنا الشيخ كيلوغرام زقون زرد ما يحمل تشوير كنون على السين تان كعدل تجيري تحرص على بعض الجزء أخذوا لي مالتي فيه من الأسعد تحرص على بعض الجزء أخذوا لي لا كذب لا مصنع تناول تلاقي كرنت هذا فرنس ولا كفتت بزي مدى كمل
ኣብዚ ሕዚ እዋን ኣብ ክልል ትግራይ ዞባታት ምብራቅ ደቡብ ምብራቅን ደቡብን ኣጋጢሙ ዘሎ ድርቂ ግዜ ዝህብ ብዘይምዃኑ ኩሎም ገበርቲ ሰናይ ትካላትን ዝምልከቶም ኣካላትን ሓገዝ ንኽገብሩ ፃውዒት ምቕራቡ ዝፍለጥ እዩ። ድሕሪ ምኽታም ስምምዕነት ሰላም ዩኒቨርሲቲ መቐለ ስሩዕ ከይዲ ምምሃር ምስትምሃር ብምምላስ 8 ሕዳር 2016 ዓ.ም ልዕሊ 2000 ተምሃሮ ብዝተፈላለዩ መርሃ ግብርታት ምምራቑ ይዝከር። ብተዛማዲ ዜና እቲ ዩኒቨርሲቲ ነባር ተምሃሮ ድሕሪ ምቕባል ሕዚ ድማ ሓደሽቲ ተምሃሮ ንምቕባል ኣብ ምሽብሻብ እዩ ዝርከብ። ጎሳይ ገብረ ኪዳን ዘስዕብ ትሕዝቶ ተዳልዩልና ኣሎ። ኣብ ሰሜናዊ ክፋል ሃገርና ንልዕሊ 2 ዓመታት ብዝነበረ ጉንፂ ዝተፈላለያ ግልጋሎት ወሃብቲ ትካላት ስርሕን ደዋቢለን ምንባረን ይፍለጥ እዩ። ድሕሪ ስምምዕነት ፕሪቶርያ ግልጋሎት ወሃብቲ ትካላት ብዝተወሰነ መልክዑ ናብ ስርሕን ተመሊሰን እየን። ኣብ ክልል ትግራይ ካብ ዝርከባ ትካላት ብመንግስቲ ፌደራል ካብ ዝመሓደራ ሓዲኡ ዩኒቨርሲቲ መቐለ እዩ። ዩኒቨርሲቲ መቐለ ድሕሪ 3 ዓመታት 8 ሕዳር 2016 ዓ.ም 2035 ተምሃሮ ኣብ ኣዳራሽ ሓወልቲ ሰማዕታት ኣምሪቑ እዩ። እቶም ተምሃሮ ብቐዳማይ ብኻልኣይን ብሳልሳይን ዲግሪታት ትምህርቶም ዝተኸታተሉ ምዃኖም እቲ ዩኒቨርሲቲ ገሊጹ እዩ። ናይ ፕሪቶርያ ናይ ሰላም ስምምዕነት ትፍረም መዓልቲ ጀሚርና ያው ብዘሎ ማለት እዩ ፋሲሊቲ ዘይተማለኡ ዋላ ተኾነ እቲ ስታፍ ብዘለዎ ኮሚትመንት መሰረት ካብ ኦገስት ጀሚርና ተምሃሮና ተመረቕቲ ተምሃሮና ተቐቢልና ኢና ተመረቕቲ ተምሃሮና ንዝሓለፈ ሴሚስተር ሙሉእ ኣምሂርና ድማ ልዕሊ 2035 ተምሃሮ ከነመርቕ ክኢልና ኢና ማለት እዩ። 13 መሪቕና ኢና ናይ ማስተር ተምሃሮ መሪቕና ኢና አንደርግራጁዌት ተምሃሮ መሪቕና ኢና ናዚ መረቓ ዘይተቋደስቲ ኮይና ኢና ዕድለኛታት ኢና ክንብል ንኽእል እና ብኡ ልክዕ ሓጎስ ይስምዕን እዩ ግን ኣብ ምስኡ ዝተወሰኸ ዓብዪ ሓላፍነት ከዓ ኤክስፔክት ይግበረና ንዓና ማለት ኣብ ትሕዝ ዘለናሉ ሰዓት ግን ያው ዳሕና ብዝበሃል መልክዑ ማለት እናተማልአ ስለ ዝኸድ ጎኒ ጎኒ ኣብ ምምሃር ምስትምሃር ዳሕና ብዝበሃል መልክዑ ተምሃራይና ቀድሚ ጦርነት ዝነበረ ናይ ሃዋህው ናይ ምምሃር ምስትምሃር ዕድል እንተዘረኸበ ኣብ ዳሕና ዝበሃል ሃዋህው ይርከብ ሕዚ ማለት ዩኒቨርሲቲ መቐለ ንዝሓለፉ 20 ዓመታት ብርኪ ዝበሉ ተምሃሮ ብምምራቕ ካብ ሃገር ሓሊፉ ብብርኪ ዓለም ለኸ ብዙሕ ሞያታት ዘለዎ ምሁራን ከም ዘወፈየ ኣብ ዩኒቨርሲቲ መቐለ ኮርፖሬት ኮሚኒኬሽን ዳይሬክቶሬት ዝኾኑ ዶክተር ትካቦ ገብረስላሴ ይገልጹ። ኣብ ዝሓለፉ 10 ዓመታት መቐለ ዩኒቨርሲቲ ልዕሊ 100,000 ሰብ ሞያ ንዓለምና በርኪት እዩ ማለት እዩ። ኖት ንትግራይ ጥራሕ ኣይኮነ ንኢትዮጵያ ኣይኮነን ንዓለም በሙሉእ ልዕሊ 100,000 ኣልሙና ያለውና ልዕሊ 100,000 ሰብ ሞያ ኣመሪቑ እዩ። መቐለ ዩኒቨርሲቲ ብጣዕሚ ብቶም ናይ ቴክኖሎጂ ዙርያ ተፈለጥቲ ኮይኑ ንተምሃርኡ ብቲ ዝደለይዎ ሪኳየርመንት ኣማሊኡ ዝለዓለ ናይ ቴክኖሎጂ ውህብቶ ብምሃብ ኣብ ዙርያ ኣካዳሚክ ዝለዓለ ተሳትፎ ንክገብር ተምሃርኡ ኣብ ምቹው ኩነታት ኣገልግሎት እናሃበ ዝነበረ ዩኒቨርሲቲ መቐለ ዩኒቨርሲቲ ቅድሚ ኣፍቶም ቶፕ ዝበሃሉ ዩኒቨርሲታት ኣብ ኢትዮጵያ ካብ ዘለዉ ዩኒቨርሲታት ኣፍቶም ቅድሚት ካብ ዝስርዑ ዩኒቨርሲታት ሓደ እዩ ነይሩ። በአካዳሚክ ብሪሰርቹ ብኮሚኒቲ ኢንጌጅመንቱ ዳሕና ዝበሃል ዩኒቨርሲቲ ኣፍቶም ቅድሚት ዝስርዑ ዩኒቨርሲታት ሓደ እዩ ነይሩ። ድሕሪ እቲ ዝተረኸበ ጭላንጭል ሰላም ዩኒቨርሲቲ መቐለ ኣብዚ ሕዚ እዋን ነባር ተምሃርኡ ተቐቢሉ ኣብ ከይዲ ምጅማር ምስትምሃር ይርከብ። ብተዛማዲ እውን ሓደሽቲ ተምሃሮ ንምቕባል ምድላው ወዲኡ ከም ዝርከብ እቶም ሓላፊ ዳይሬክቶሬት ኮሚኒኬሽን ይጸርሑ። ነባር ተምሃሮና ንኽመፁን ንኽመሃሩን ዕድል ፈጢርናሎም ኢና እናተምሃሩን ይርከቡ ማለት እዩ። ያው እቶም ካልኣይ ዙሩን ኣትዮም ኣለዉ ተምሃሮታትና እናተቐበልና ኢና ሕዚ እውን ሓደሽቲ ተምሃሮ ክስደዱልና ትፅቢት ኢና ንገብር። ሰራሕተኛታትን መምህራን እቲ ዩኒቨርሲቲ ንዝሓለፉ ልዕሊ 2 ዓመታት ብርኪ ዝበሉ ጸገማት ከም ዝበጽሖም ይዛረቡ። ሰራሕተኛታት እቲ ዩኒቨርሲቲ መሊኦም ናብ ስሩዕ ስርሖም ንኽምለሱ መንግስትን ዝምልከቶም ኣካላት ኣላይ ዝበሃል ንኽገብሩሎም ጻውዒቶም ኣቕሪቦም ቅድሚያ ኣብቲ መምህር እውን ክንሰርሕ ይግባና እቲ መምህርስ ኣእምሩኡስ ኣብቲ ዩኒቨርሲቲ የለ ሙሉእ ትኩረቱ ኣብቲ ዩኒቨርሲቲ ንኽገብር ቢያንስቶም መሰላቱ ክኽበረሉ ኤክስፔክት ይግባል። ዩኒቨርሲቲና ምስ ትምህርቲ ሚኒስተር ተተሓሒዙስ ንኣብኣቶም ዝኾነ ርእይ ነገር ለውጢ ክሰርሕ ዋላ ምስ ኣካዳሚካሊ ይር ክላሽ ምግባር ድዩ ዝተፈላለዩ ብቻ ክሰርሕ ካብኡ ኣብ ናይ ሕውየት ሳይኮሎጂ ወይ ድማ ስነ ልቦና ይገብር። ናይ ዩኒቨርሲቲ መቐለ መምህራን
ናይ ዩኒቨርሲቲ መቐለ ሰራሕተኛታት ብምልኦም ናይ 17 ወርሒ ደሞዞም ኣይተቐበሉን እዚ ማለት 17 ዝሓለፈ 17 ወርሒ ዘይተቐበልዎ ደሞዝ ማለት ለአምነት ክራይ ገዛ ዝኸፍል ሰብስ ናይ 17 ወርሕስ ውዝፍ ኣለዎ ማለት እዩ ናይ ቀለቡን ተለቂሕሎ ማለት እዩ ብጣዕሚ ኣብ ዝለዓለ ክራይሲስ እዮም ዘለዉ ፌደራል መንግስቲ ቅንዕና ህልይዎ ነዚ ክፈትሖ ይግብኦ ማለት እዩ ኣብ መወዳእታ ዩኒቨርሲቲ መቐለ ከይዲ ምምሃር ምስትምሃር ብስሩዕ ንምጅማር ድልዋቶም ከም ዝወድኡ እውን ሓቢሮም እዮም እቶም ዳይሬክተር ኮሙኒኬሽን ዳይሬክቶሬት زين عداقاي قصل منستر توت أبا زحلف 4 أوارح لعلي 293 بليون بر أتاوي مكابو منستر